لومي النصنعو خفلي كمت ساحة نصنعو صنحنا كاب يوحنس 12 عتن كسا 36 أنا بقطع كاب إسران شواتن كجمري مالتي انتاي بالحجس نفسي قويالا انتاي مخبلي أبو خبزة ساعات أدحنني قناها مأنتي زي نابزا ساعات زي متأخو أبو نسم كاب كبرو شعو كاب سماي أنا أخبيريو الله كم بحدشون كخبري زبل دمتي مسأ شعوتهم دويلهم زلو هزبي إزي سميعهم نقدي بلو قالي ملأخ بعد تزاربو بلو يسوس مليسو بلوم إزي دمت إزي مأنتاتاتكم إيوزمت أمبر مأنتاي أيكونن فرد إزا عالم إزي حج بتسحى جزاء إزا عالم إزي حجين وتسعى خدر بيو عناون كم مدر العلم سوالكونو كله ناباي كسحبوي بخميز مسلام موتا خمز موت كمل كتلوم يزبله سلازي توم هزبس نحناس كريستوس نزل عالم كم زنبر دعا كاب حقي سمعنا نسحاقنا كميلكاها ود سب لعل كبل يقبؤ يتبل زلهات ود سب كان توايو إلى ملسولو شعو يسوس جنا نقرب معلتات برهان أما أخلكم علو تألمات كيركبكم برهان كلكم تملالسو أتبت ألمات زملالس نابز خدو عيفلت أنيو دك برهان كتكونوس برهان كلكم ببرهان أمنو بلوم يسوس زي تزاريبو كاباتاتهم كيدو تحاب إبلنا كابيسران شو أتنسا سلسان شو دشتاني خانو ببتأنهي يسوس انتايلو حجس نفسي قوهيا الله انتاي مخبلي حتوي أبو كابزا ساعات زيا أدحنني جناخه مأنتزي نابزا ساعات زيا متأخويلو إتا جناخه مأنتزي نابزا ساعات زيا متأخو تبل قال أزيا وصانيت قال يا يسوس بويتاي آمين سلمنتاي نابزا مدرزي أخمز متأ تملاختنا إلاما ممتيو تنقرنا قال سلزخونت مالتي سلمتاي مسلكم نفسي يسوس قوهيا قويتا كابزا ساعات زي أدحن نخبل كله كابينيتي ساعات يو أبو خدحنو دلي دلو يسوس ما أنت زي نابزا ساعات زي متأخو خبل كله انتاي مالوتي لنا خنحاتت أزيا قداسو خويني سمعني كدمي نتن زحاتتنا ينحطوتات مملاسنا نفسو كفنا كنفلطون كنردو زلونا حق اللو نسوخا انتايو قويتا يسوس بعال سلطان حيال آمين أملا قبل إلو كل سلطان زلوو كابقوتو تصورو وطعي زخوون نگر منم كم زيلا أقدمنا خنفلط سنا يسوس قويتاي آمين بزفلطات زي نزق على زي كننببو خولنا سنا يخوون مالزي يسوس نتي أب قدمي يزصبيو زلو مكرا سقاي وردت صرفي موت اند حسب يكون النفس غيو صبو غيركم سمعنا قدسان يسوس بزعباتا كاب ابو نمجمريا غيزي بسنك حاتياتنان بدلنان زفلالي لو غيزي اند حسب نفسو تغوي نيرا ابون ودن نخالئت كوا انت هونه تفلالي ما يفلطونيا كمتي يسوس بزتفلالي اغاطاميتات ابو مسؤهم زلو ابت كل نسو زغبرو دما ابو مسؤهم زلو ززارب زنبره ابزا وسانيتن كبادن ساعات غنا يسوس نتي ني حيطاتنا صوا بينو زساتيلو ساعات سلازخونه ابو اي حبروني مغنياتهم اغزيابير ابو صادق سلازخونه ني حيطات دما فصم كصاورو سلازيكل مالتي يسوس ني حيطاتنا ادا كفيلو كسع زود مالت كسع بجانا زحلف مس ابو خفلالي ني قدن سلازخون كمت يسوس زبلو كاب سماي كبرتو حديغو سب كوين زمصالو قندي مخنيات مانتزا ساعه سلازخونه ازي دما بقد خون سلازلو لعلت زوردو سقاي لعلت زوردو وردت صرفي بعبيو لعلت موت اتا كاب ابو زفليلو ساعات نعو كبار سلازخونه ايو نفسي يسوس غوهيا أبزي كابز خفل زينتاينا نمهار مسيلكم قدسان نفقاد أملاخ منبار كسع كندي مسوأتنت كم زحاتتنا نمهار أبزي توم بحكي نفقاد اغزيابيهر كنوبرو زوصنو سبات واغا زخفلو مسوأتنت كسع كندي عابي هم زخورينا كابز خفل زي نمهار مالتي يسوس بويتاي يسوس انتايلو حجز نفسي قويالا انتاي موخبلي أبو كابزا ساعات زي أدحنني جناخه ما أنت زي نابزا ساعات زي متأخويلو إتا ما أنت زي تبل قال ترجمان تاي مالتي ما أنت فقد كخف
ክፍጽም መጻኹ ማለት ያ አሜን እታ ምእንቲ ዝትብል ቃል ንሁሉቲ ኢየሱስ ክሰትዮ ዘለዎ ጽዋ ዘመልክት ቃል እታ ምእንቲ ዝትብል ቃል ነቲ ነቢ ኢሳያስ ኣብ ትንቢት ኢሳያስ 53 ጽሓፉ ዘመልክት ቃል አሜን ደቅዱሳን ቀሊል ቃል ኣይኮነን እንታይ ኢሉ ነቢ ኢሳያስ ክጽሕፍ ኮሎሲ ነዚ ምስክርና መን አመኖ ቅልጽም እግዚአብሔር ከንመን ተጋህደሉ ኣብ ቅድሚኡ ከም ጨንፈርን ከምቲ ካብ ንቁጽ ምድሪ ዝወፀ ሱር ጨብጨበ መልክዕን ውቃበን ኣይነበሮን ምስራዕናዮ ዘብህገና ትርኢት ኣይነበሮን ንዑቅን ብሰብ ድሩቡይን በዓል ስቃይ ብሕማም ልዱይ ከምቲ ኣብ ቅድሚኡ ገጾም ዝግልብልብሉ ሰብ እተዋረደ ንሕናውን ገለኳ ይቋጸርናዮም ብሓቂ ንሱ ንሕማምና ጾሮ ንስቃይና ካብ ነፍሱ ጻዓኖ ንሕና ከም ተወቅዐን በእግዚአብሔር ከም ተቀዝፈን ከም ተዋረደን ጌርና ቋጸርናያ ንሱ ግና በሰሪ ገበና ኦሰለ በሰሪ አበሳና ድማ ተኸትከተ ንሕና ሰላም ምእንተ ክንረክብ መቅጻዕትና ወረደ ንሕናውን በስምብራቱ ሃዌና ኩላትና ከመባጊዕ ተባረርና ነፍስ ወከፍነና መንገዱ ዘንበለ እግዚአብሔር ከአበሳ ኩላትና አቡ አውደኦ መከራ ጸገበ ርእሱና ዋረደ አፉን አይከፈተን ከምቲና ማሕረድ ዝኽብከብ ገንሸል ከምቲ ኣብ ቅድሚ መቀስታ ስቅትብል በጊ አፉ አይከፈተን ካብ ጥቃት ፍርድ ተወስደ ካብ ምድሪ ህያዋን ከም ተቆርጸ ካብቶም ወለዱ መንሐሰቦ በምኽንያት ገበን ህዝበይ ተቀዝፈ እከይ ዘይገበረ ሓሶት ኣብ አፉ ዘይተረኽበ ነሱስ መቃብሩ ምስረሲ አንገበሩ በሞቱ ግና ምስሐብታማት ኮነ እግዚአብሔር ግና በመከራ ከሕምሽሾ ፈተወ ነፍሱ መስዋዕቲ ኃጢአት ምስወፈያ ዘርኢ ክርኢ መዓልትታቱ ከነውሑ ፍቃድ እግዚአብሔር ካብ ኢዱ ከስልጥዩ ጻማ ነፍሱ ክርኢ ክጸግቡኒ እቲ ጻድቅ ባሪያይ ብፍልጠቱ ንብዙሓት ከጽድቅ አበሶም ድማ ባዕሉ ክጸውሪ ነፍሱን ሞስለ ዝወፈያ ምስ በደለኛታት ካስለ ተቆጽረ ስለዚ ግዲኡ ምስ አበይተ ከመቅለየ ምርኮውን ምስ ሓያላት ክምቀል ግናኸ ኃጢአት ብዙሓት ጾረ ምእንቲ በደለኛታት ካለመነሉ ጎይታ ኢየሱስ ክርስቶስ ምእንቲ ዝናብዛ ሰዓት ዚያ መጻኹ ክብል ኮሎም በአር ሓደ ብፍቃዱ ከም ዝመጸ ካልኣይ ድማ እቲ ቀንዲ ሰብ ኮይኑ ዝመጻሉ ዕላማ ነዚ ከም ዝኾነ ይዝቃል ዝምህረና ነዚ ኢሳይያስ አቀዲሙ ብራእይ ዝራእዮ ጎይታ ዝገለጸሉ ነዚ ነገር ክፍጽም ከም ዝመጸ እዩ ዝነግረና ዘሎ እግዚአብሔር ይመስገን ስለዚህ ምእንቲ ዚኣ ናብዛ ሰዓት ዚኣ መጻኹ ክብል ኮሎ እንታይ ዝብል ዘሎ ነቲ ዝመጻ ሁሉ ዕላማ ዋላ እኳ ከቢድን መሪርን ተኾነ ክፍጽመ በጃ ክኸውን የመጽ በጃ ኮይነውን ከሐልፈ ዝብል ዘሎ ክብርን ጎይታ ይኹን ኢየሱስ አቦ ካብዛ ሰዓት ዚኣ ከድሕኖ ለሚኒ ዋላ እኳ ዮሐንስ አስፊሑ እንተዘይጽሐፈልና ናይ ካልኦት ወንጌላት ከድና ናብ ካልኦት ወንጌላት ከድና ክነንብብ ኮለና ኢየሱስ ክሳዕ ጻዕርሞ ዝህዞ ጸሊ ክሳዕ ዘበርትዖ መልአክ ወይ ድማ መንፈስ ቅዱስ መጽእ እዩ ኣብ ቅድሚ ብዛዕባቲ ኣብ ቅድሚ ዝጽበዮ ዘሎ መኸራ ውርደት ስቃይ በአብዩ ብዛዕባቲ ካብ ዘፍቅሩ አቦ ዝፈላለሉ ሰዓት ጸሊ እዚ ጽቡቅ ጌርኩም ስምዑኒ እዚ አባና ቀሊሉ ዘሎ ወንጌል ንኢየሱስ አዝዩ በቃ እዚ ዘይባሃል ዋጋ ያኽፊልዎ ሰምዑን እንደለኹም አነ ንስኻትኩምን ብጎይታ አሚንና ኢና ናይ ዘላለም ሕይወት ረኺብና ዘሎና እቲ ንሕና ብኸሙ ብኢየሱስ ብምእማን ረኺብና ዘለና ሕይወት ኢየሱስ ጠሊቡ ኢየሱስ በኺ ኢየሱስ ጻዕርሞ ሒዝዎ ብዛዕባ ዝጉዳይ ጸሊ ነቦን ኢየሱስን እዚ ዘይባሃል ዋጋ ክፊልዎም ነዚ ረኺብና ዘለና ሕይወት አኽቢርና ክንሕዞ መጠንቲ ዝተኸፍለልና ዋጋ ክነብር አሎና ሎሚ ጎይታ ብዛዕባ እዚ ዝዛረበና ዘሎ ሕይወትና ሕይወት ኢየሱስ ተኸፊሉላ ኢየሱስ በብዙሕ ጻዕር ዝወለደና ውሉዱና ከምዚ ሎሚ ንነብሮ ዘለና ሕይወት ክነብር ኢሉ ይኮነን ኢየሱስ እቲ ዝኸበረ ዋጋ ሕይወቱ ሂቡና ኢየሱስ አነን ንስኻትኩምን ሕይወት በቃ ሕይወቱ ክነብር እዩ ንሱ ሞይቱ ስለዚህ ነፍስ ወከፍ አማኒ ክነብር ኮሎ ኩሉ ሰዓት ነዚ ነገር ንሓሰበ ክነብር አለዎ አሜን መጠን ተኸፍለልና ዋጋ ክነብር አሎና ጎይታ ልዕሊ ዝኾነ ነገር ዘጉሂዮ ሕይወት ንኣመንቲ ስሙዑን ጽቡቅ ጌርኩም ጎይታ ብመን ይዝጉሂ ዘሎ እንድሕሪልኩም ንበቶም ዘይኣመኑ ይኮነን ጎይታ ልዕሊ ዝኾነ ነገር ዘጉሂዮ ሕይወት ንኣመንቲ ሕይወት ናይቶም ወንጌል ተረድኢና ንብል ሰባት እዩ እዚ ኣብ ላዕሊ ዘንበብኮ ቃል ጥራይ አይኮነን ኢየሱስ እቲ ፈጣሪ ሁሉ እቲ በዓል ስልጣን እቲ ንጉስ ነገስታት ናይ ጎይቶት ጎይታ ከምቲ ነብይ ኢሳያስ ዝገለጾ በዚ መከራ ዝሓለፈ አነ ንስኻትኩም ተራ ሕይወት ክነብር ኢሉ አይኮነን ጎይታ ናብ መንግስቲ
ናብ መንግስቱ ዘእተወና ከም ደቂ መንግስቲ ከም ወኪላቱ ከም ወታደራትናቱ ከም ናቱ አገልገልቲ ክነብር መታኒ አሜን ዶ እንተኾነ እቶም እቲ አምላኻዊ ህይወት ተቀበልና ከምቲ ጎይታ ዝደለየና ይኮና ነብር ዘሎና ሎሜ ነፍስ ወከፍና ድሕርዝ ትምርቲ መጠን ተስተኻፍለልና ዋጋ ክነብር ይግባአናይ ነዚ ክፍል ዝናጽናዕኹ ጎይታ እንታይ ከም ዘዘኻኸረኒ ትፈልጡ ዲኹም ኣብ ግንቦት 10 2013 ኣብዚ ፓልቶክ ዝመሃርኮ ትምርቲ ኣዘኪሩኒ አይገርመኩም እንታይ ዝብል ትምርቲ እናተዳሎ ኸለኹሲ መጠን ተስተኻፍለልካ ዋጋ ንንበር ዝብል ትምርቲ ምሂረ ነይረና ብቐጥታ ናብቲ ስብከት ወሲዱኒ ጎይታ ነዚ ቃል ዝናጽናዕኹ ማለት እዩ ስምዑኒ ቅዱሳኔ እግዚአብሔር ንሰብ ክፈጥሮ ኸሎ ይኹን ንፍጥረታቱ ክፈጥሮም ኸሎ ብዙሕ ዋጋ ይኽፈሎን ሓቅዶ ሓሶት ቅዱሳን እግዚአብሔር ብጀካ ንሰብ ነቲ ካልእ ፍጥረት ይኹን ኢሉ ይፈጢርዎ بقالي يفطيرو እግዚአብሔር ንሰብ ፈጥሮ ኸሎ ካብቲ አቀዲሙ ዝፈጥሮ ሐመድ ይፈጥይርዎ እንታይ ከሪኤኩም ደሌ እግዚአብሔር ንሰብ ክፈጥሮ ኸሎ ዋጋ ይክፈሎን ካብቲ ዝወደቀሉ ካብቲ ዝሞተሉ ከተንስኦ ግና እቲ ዝከበረ ዋጋ ይአኽፊልዎ ሓደ ሰብ ሰምዓን ደሎ ምሳይ ዘሎ እግዚአብሔር ንሰብ ክፈጥሮ ኸሎ ዋጋ ይክፈሎን ፍጥረት ክፈጥሮም ኸሎ ዋጋ ይክፈሎን ነቲ ዝወደቀ ማንነትና ከልዕል ነቲ ዝሞተ ማንነት ከተንስእ ግን እዚ ዘይባሃል ዋጋ ይአኽፊልዎ ንዓይን አኻትኩምን ከድሕን ግና እዚ ዘይባሃል ዋጋ ይኸፊሉ ሱቕ ኢለይኮንኩን መጠንቲ ክንድቲ ዝተኸፍልና ዋጋ ንንበር ዝብል ዘለኹ ዝተኸፍለና ዋጋ እንተ ዝስወጠና ንኹለን ካልኢታት ከማን ብግቡእ ተጠቀምናለን ነርና ሎሚ ግና ናይ እግዚአብሔር መንፈስ ከዘኻኽረና መጽኢሉ አሜን ዶ አይገርመኩምን ድሕሪ 3 ዓመት ጸኒሑሲ ነዚ ስብከት ከዘኻኽረኒ ኸሎ ሱቕ ይመስለኩም ብኽቡር ዋጋ ተዓዲኩም ኢኹም ቅዱሳን ክቡር ዝኾነ ህይወት ንበሩ ክቡር ዝኾነ ህይወት ተኻፊሉናሎ ክቡር ዝኾነ ህይወት ክነብር ነቲ ምዕንታና ዝሞተ ኢየሱስ ክርስቶስ ክነብር ይግባአናይ ሎሚ ኩላህና ንነፍስና ክንሓታ ይግባእ መጠን ዝተኸፍለልና ዋጋ ንነብር ዶለና ንዕኡ ዝምጥን ህይወት አሎናዶ ሎሚ ከም ለባማት ህይወትና እስከንፈትሻ ቅዱሳን አመዝሙር ተስዓ ካብ 10-12 ኸይና ንንብብ ኮለና እቲ ሙሴ ዝጸለየ ጸሎት ንረኽቦ ኢና እንታይ ኢሉሲ ዳዊት መሊሱ ዘመሮ ማለት እዩ መዓልትታት ዓመታትና 70 ዓመት እንተበዝሐ ኸዓ 80 ዓመት እዩ ቀልጢፉ ይሓልፍ ነፊረናውን ንኸይድ ኢናሞ ክብረቱ ጻዕርን መኸራኒ ከም ዝግባእ ምንቲ ክፈርሐካስ ኢሉስ ንሓይሊ ኹራኻን ንቁጣኻን ዝሓስብ ከመን እዩ ጥበበኛ ልቢ ምእንቲ ንረክብሲ መዓልትታትና ክንቆጽር መሃረና ኢሉ አሜን ዶ ጥበበኛ ልቢ ምእንቲ ክንረክብሲ መዓልትታትና ክንቆጽር መሃረና ኢሉ እዚ ጸሎት እዚ ናይ ኩላህና ጸሎት ይክኸውን ዘለዎ ኢለ ይሓስብ አሜን ኣብዚ ክፍሊ እዚ ሓደ አገዳሲ መልእኽት ኣሎ ንሱ እንታይ እዩ ብጊዜ ውሱናት ምዃናን ነተን ዘለዋና ጊዜ ድማ ብግቡእ ክንጥቀመሉ ከም ዘለና እዩ እቲ ቀንዲ መልእኽቱ ናይዚ ከምብቦ ጽናሕኩ ቃል ናይዚ መዝሙር ጸሓፍ እንታይ ኢሉ መዓልትታት ዓመታትና 70 ዓመት እንተበዛኻ 80 ዓመት እዩ ካብኡኒኖ ድኻም ጥራይ ብምባል ንነፍስ ወከፍና ዘለብም ቃል ተዛሪቡ ጥበበኛ ልብ ምእንቲ ክንረክብሲ መዓልትታትና ክንቆጽር መሃረና ኢሉ መዓልትታትና ሞጻርና ብኸመይ ጥበበኛ ዝገብረና ቅዱሳን መዓልትታትካ ሞጻር ብኸመይ ጠቢብ ዝገብረካ ሓደ ሰብ ኣብ ምድሪ ዝነብረለን ዓመታት ክንደይ ምዃን እንተረዲእዎ ነተን ዘለዎ ዕድመ ከምቲ ዝግባእ ይነብረለን እንተሎ እዚ ጥበበኛ ይበሃል ምክንያቱ በተን ተዋሂበኖ ዘለዋ ናይ ጊዜ ገደብ ተጠቂሙ ነቲ ክገብሮ ዝግብኦ ነገር ይገብር ስለዘሎ ማለት እዩ እቲ ጠቢብ ሰብ በዘን ተዋሂበኖ ዘለዋ ዓመታት ተጠቂሙ ነቲ ንዘለዓለም ዝኸውን ነገር ይገብር ሓደ ንመብዛሕትኦም ዘሰንብድ ንገሊኹም ድማ ዘይሰንብድ ግን ከዓ ሓቂ ዝኾነ ነገር ክነግረኩም መብዛሕቴና ከምዛ ብዙሕ ዓመት ዘሎና ወረግ ገሌናስ ሞት ዘይንጥዕማና መሰለና ተዛሪና ኢና ነበር ሓቂ ደ ቅዱሳን ሞት ናባና ዘይትመጽ ይዝመስለና ሞት ማዕጾና ትኹሕኩሕ ኣይትመስለና ነ ጉያና ኾነ ጻዕርታትና ንናይ 70 ዓመት ወይውን ንናይ 80 ዓመት ናብራይ ክንሪኦ ኾለና ህይወትና ሕጂ እንጽዕሮ እንጎዮ ኩሉ ነገር ንገብሮ በቃ ንዘለዓለማዊ በቃ ነቲ ናይ ዘለዓለም ነገር ንሓሰብና ዘይኮነሲ ምድራዊ ነገር ብምድራዊ ነገር ተዓብሊልና ኣለና
يس يوبا بمدراوي نجر زتعبل هيوتي زلنا لو ممكن حدا أقداس نجر كنجركم فتو حنت معلت غنبر كلنا كابتن تمديبنا لنا زلوا معلتات حنت تقول الكم زلا خنفلت قالونا إذا مالت انتايو أبكر منا زلوا عمتها بزح كم زي كوني معلتاتنا هنقول تركبوا كلهم بعر نتن تريفنا نزلوا عمتات كم زجبا كنت كملن ردعنا مالتي أمين دو بتن كنبرلن زحاب كان عمتات تتأكيمنا نتن زل عالم زخون نجر كنجبر ويون نتن ناي مدر أدميناس بتناي زل عالماوي كنت كورد عنا زبل صلوتي زي بزعبا سماوي نجر نحسبنا بزعبا زل عالماوي هيوت إن حسبنا خنبر رد عنا زبل صلوتي زابير لنفسه كفنا يردا لومي مسنبرنا يا لومي كم زحلفتن كابتس تواهيباتنا زل عمتات كم زغودلت كرد عنا مو نتصبح دما خم زغبا تقاملو እግዚአብሔር ይደግፈና ሎሚ ተወዲያ ናቴ ሕጂ ተወዲያ ሓዳሽ መዓልቲ ያለው መዓልቲ ሎሚ ሓዳሽ መዓልቲ ንዓኹም ካሆሙ ማለቲ ትማሊ ተቀኒሳ ካብተ እድሜና ማለቲ እተን ኣብ ምድር ንኽነብረለን ዝተዋሃበና ዓመታት ክንነብር ኮለና ኣብ ምድር ንነብረለን ዓመታት እንዳጎደላ ክኸዳ ኮለዋ ናብ ሰማይ እንኸደሉ ዕለት ድማ እናተቃረበ ይኸይድ ከም ዘሎ ክርዳአና የድሊና እዩ ነዚ ከመሓላልፈልኩም ደለ ዘለኹ አሜን ዶ ናይ ምድር እድሜና እኮ እንተጎደለ ኣብ ምድር ንነብረሉ ኣብ ምድር ንጸንሓሉ እንኳ እንተ እናነከ ተኸደ ናብቲ ናይ ዘለዓለም ኢና ንቀርብ ዘለና ብመጠን እቲ ዝጎደለ እድሜና ክንድኡ ድማ ናብ ነቲ ኣምላኽና ነቲ ነፍቅሮ ጎይታ ክንሪኦ ንቃረብ ከም ዘለና ክርዳአና ኣሎ ስለዚ እድሜና ንጠቀመሉ ጊዜና ንጠቀመሉ ኣብ ኤፌሶን 5 ካብ 14-17 ከምዚ ይብል ስለዚ ኸ ኣታ ደቂስካ ዘሎኻ ንቕሐሞ ካብ ሙታት ተንስእ ክርስቶስ ከኣ ከብረሃልካ ይብል እምበኣርሲ ቅንያቱ كوفيمو جزء عديكم كم لبما تنبر كم عاسو زي كونه كم بتنقاق كم تملالسو تملكتو ما انت زي اتفقاد قويتان تاي مخانو استو علمبر عياشو عيتخوني بلن ايقرمكم لومي جزء ندقلو ساعتيو كم لبامات معالتتاتنا ناقوترنا فقاد قويتا علالينا نملالسو اللو جزء زتأفق جزء يبلنا كندي نوتينا قبل علينا زوجحن زمسين زولو كندي نوتيو زوجحن زمسين زولو معلتنا بوجو زين تقامل زلنا خندي نوتينا لوم من قحي هوننا امين لوم نغويتا ننبرلو متن تستخاف لنا واغا دما ننبرلو غيزي يخوننا امين مبزحتنا تزانينا زلونالو قند مغنيات الى زحاسبون تايو اتستخاف للكا واغا طنقيقنا بزي مفلاطنا اتقندي ززانينا اتي اتستخاف لنا واغا بطعمي زتردانا هوني ايسمعنني اتي نغويتا يسوع ክርስቶስ ኮስት ዝገበሩ ነገር ነቦ ኮስት ዝገበሩ ነገር ከም ትዝግባ ዝተረዳአና ይኾይኑ አይስማዓንን እዚ ይኻዘዛኔና አሜን ሻቤት በኋላ ዘራረባ እንደቅ ሰባት ከድህን ዝኸፈሉ ዋጋ ካብቲ አእምሮና ክግምቶ ዝኽእል ለዓሊ ቅዱሳን ኣብ ቀዳማይ ቆሮንቶስ ምዕራፍ 6 ካብ 19-20 ታይብልሲ በዋጋ ተዓዲኩም ይኹምሞ ስጋኹም ቤተ መቅደስ እቲ አባኹም ዘሎ ካብ አምላኽ ተቀበልኩሞ መንፈስ ቅዱስ ምዃኑ ናይ ርእስኹም ከም ዘይኮንኩም ዶ ኣይትፈልጡን ኢኹም ስለዚ ብስጋኹም እንታይሉ ንአምላኽ አኽብርዎ አሜን አነ ንስኻትኩም በዋጋ ዝተዓደግና ናይ ጎይታ ኢየሱስ ክርስቶስ ካብ ዝኾናላ መዓልቲ ጀሚሩ ዋንነት ኣብ ልዕሊና ዘይብልና ሰባቲና ጎይታ ኢየሱስ ኢና ዓይና ኣኻትኩም ዝውንነና በዋጋ ተዓዲኩም ኢኹም ይብለና አነ ሎሚ ብዛዕባ ዝዋጋ እዚ ክንሓስብ ደሊ ኣለኹ እቲ ኢየሱስ ዝኸፈሎ ዋጋ ንኸንቱ ኣይንግበሮ ኢየሱስ عين أحدكم من كدحن زغفلو قليل واقع يكونن قدامي كبرتو حديقو سب كوينو مزي باتي زفتقرو سب تتصريفو طوف تباحيلولو تغريفو مساواردو مسقافعو وندما مسقل سقيلومو اتي بواقع تعديكم كبلنا هولو كم ترى نقر ينحلفو مصحف قدوس أبزتنا على ساعات حدا زجرم نجران بيبه. أتي يسوع دمّا نعايز خفولو واقع كسع كندي كبركم زخونة ترديه. بزعباتي نيروماوين مغرفت خنا نبب كلنا بتعمي زسكحك. نمت أحف قدوس تمرامرتي تاريخ زوجنا بزعبا روماوين أجرارفان مغرف تقامون مسارحتات. أنت كم زسمسل كزارب وخلو أنت إبلوسي أبت مغرفتي يسوع زجرفولو زنبرة جرافسي أبت زجرفولو أبت كرماتي أبت شافو عز أنتي كال ነገራት ይጥቆሙهم ዝነበሩ ይነግሩና በቃ ንስጉኡ መንጭቱ ዘልዕል ነገራት
ጫፉሎ that's why a movie ትርእይዎ ኢየሱስ ምእንታይን ምእንታኻትኩምን ዝተጻውሮ ስቃይ ክንርስዖ የብልና ጎይታ ሎሚ ካባይን ካባኻትኩም ዝደልዮ ነገር እንታዩ ከምቲ ጎይታ ዝደልየና ኮይና ክንነብር ኣብ ቀዳማይ ጴጥሮስ ምዕራፍ 1 ቁጥር 18 ከምዚ ይብል ካብቲ ካባቦታትኩም ተቀበልኩሞ ከንቱ ንብረትኩም ከም ብደምቲ አበርን ርክሰትን ዘይብሉ ገንሸል ብኹርቡር ደም ክርስቶስ እንበር ብጠፋኢ ነገር ብብሩር ወይ በወርቂ ከም ዘይደሓንኩም ትፈልጡ ኢኹም ይብል ነዚ ዝተኸፍለና ዋጋና ሓሰብና መጠንቲ ኢየሱስ ዝኸፈሎ ህይወት ይሓልወና አሜን ካብ ዓለም ወፂና ነቲ መንግስቲ አምላኽ ኣብ ልዕሊ ብዙሓት ንትከላ ነታ መንግስቲ አምላኽ ኣብ ልቡ ብዙሓት ክንተኽላ ይግባአና መንግስቲ አምላኽ ክንስፍሒና ኣብዚ ዘለና ብህይወት ቃል አምላኽ ካብ ቀዳማይ ጴጥሮስ ኣብ ቀዳማይ ጴጥሮስ 2:9 ከም ዝነግረና ኣነ ንስኻትኩምን ደግነት እቲ ካብ ጸልማት ናብ ዘገርም ብርሃን ዝጸዋዓና ምእንትኡ ክንነግር ዝተሓረና ትውልዲ ካህናት ዝገበረና ቅዱስ ህዝቢ ዝገበረና ጥሪት አምላኽ ዝኾንና ህዝቢና ስለዚ ማንነትና ፈሊጥና ነቲ ተጸዋዕናሉ ጻውኢት በአወት ንዛዝሙ አሜን ኣይንረስ ዓይነ ዓሹ ሎሚ ምስ ሓለፈት ሓንቲ መዓልቲ ካብ ህይወትና ከም ዝጎደለት ንፍለጥ እንዳነከና እምበር እንዳወሰኽና ኣይንኸይድን ኢና ሰይጣን ንመብዛሕቲና ዝዕሾና እንታይ ከም ዝኾነ ትፈልጡ ዲኹም ዕድመ ብዝወሰኽና ቁጽሪስ ብዙሕ ዝተረፈና ኮይኑ ዝስምዓና ብመጠን እቲ ቁጽሪ ዝዓበየሲ እቲ ታሪፉካ ዘሎ ዕድመሲ እናወሓደ ዝኸይድ ዘሎ ቅዱሳን ኣይንዓሹ ቁጽሪ እናወሰኸ ኸይድ ኮሎ ብዙሕ ዝተረፈካ ኮይኑ ካይስምዓካ ዕድሜና እናነከይ ዝኸይድ ብናይ ምንካይ ካልኩሌሽን ኢና ነበር እዘን ኣብ ምድሪ ነብረለን ዓመታት ብዛዕባ እቲ ናይ ዘለዓለምና ሓሰብና ንበረሉ አሜን ንፋቀር ንሓድሕድና ተደናገጽቲ ንኹን አሜን ስለዚህ ጎይታ ኢየሱስ ሕጅስ ነፍሰይ ጉይሃላ እንታይ ሞ ክብለ አቦ ካብዛ ሰዓት እዚያ ድሕነኒ ግና ከምንዚያ ናብዛ ሰዓት እዚያ መጻኹ ክብል ኮሎ ኣነ ነቲ ሓጢአተኛ ከጽድቕ ነቲ ኣብ ማእሰርቲ ዘሎ ሓራ ኸውፅእ ናይ ጽልእ መንደቕ ከፍርስ ዕርቂ ኸውርድ ነቲ ናይ ክስ ደብዳቤ ቀዳዲደ ምሕረት ከውርድ ነቶም ዘይኣመኑ ናብ እምነት ከምጽእ ነቲ መንፈሳዊ ሞት ናብ ናይ ዘለዓለማዊ ህይወት ክቕይር አሜን መንገዲ ሓቂ ህይወት ክኸውን ይመጽእ ማለት ይኽብሩ ንጎይታ ይኹን ስለዚ ኣነ ንስኻትኩምን በዚ መዋቲ ስጋና ንጎይታ ክነኽብሮ ጎይታ ይደግፈና አሜን ካብ 28-36 እንታይ ይብልሲ አቦ ንስምካ አኽብሮ ሽዑ ካብ ሰማይ ኣነ አኽቢረዮ ኣለኹ ከም በሓድሽውን ከኽብሮ ዝብል ድምጽ መጸ ሽዑ እቶም ደው ኢሎም ዘለው ህዝቢ ዝሰሚዖም ነግዲ ይበሉ ገሊኦም መልአኽባ ደኣ ተዛረቦ በሉ ኢየሱስ መሊሱ በሎም እዚ ድምጽ እዚ ምእንታኻትኩም እዩ ዝመጸምበር ምእንታ ኣይኮነን ፍርዲ ዘዓለም እዚኣ ሕጂ በጺሓ ገዛ ዘዓለም እዚኣ ሕጂን ወጻኢ ክድርበዩ ኣነውን ካብ ምድሪ ልዕል ምስበልኩ ንኹሉ ናባይ ክስሕወየ ብኸመይ ዘበሰላም ማውታ ከም ዝመውት ከመልክተሎም እዩ ዝበለ ስለዚቶም ህዝቢ ንህናስ ክርስቶስ ንዘለዓለም ከም ዝነብር ኣብ ሕጊ ሰማዓና ንስኻ ግና ከመይ ኢልካ ኢኻ ወዲ ሰብ ልዕል ክብል ይግብኦ እዩ ትብል ዘለኻ እቲ ወዲ ሰብ ከንታዋዩ ኢሎም መለሱሉ ሽዑ ኢየሱስ ገና ቁሩብ መዓልቲ ብርሃን ኣብ ማእኸልኩም ኣሎ ጸልማት ከይርከበኩም ብርሃን ከለኩም ተመላለሱ እቲ ብጸልማት ዝመላለስ ናብ ዝኸዱ ኣይፈልጥን እዩ ደቂ ብርሃን ክትኮኑስ ብርሃን ከለኩም ብብርሃን እመኑ በሎም ኢየሱስ እዚ ተዛሪቡ ካባታቶም ከይዱ ተሓብአ ብለና ጎይታ ኢየሱስ አቦ ንስምካ አኽብሮ ኢሉ ምስበለ አቦ ቡቡ ካብ ሰማይ ኣነ አኽቢረ ኣለኹ ከም በሓድሽውን ከኽብሮ ኢሉ እግዚአብሔር አቦ ንወዱ ምላሽ ክቦ ኮሎይና ኣብዚ ንርኢ ዘለና አቦ ኣብዚ ንመበል ሳልሳይ ግዜ እዩ ድምጽኡ ካብ ሰማይ ዘስምዕ ዘሎ አሜን ንመጀመርታ ግዜ አቦ ድምጹ ካብ ሰማይ ዘስምዕ መዓስ እንደህርኢና ኢየሱስ ተጠሚቑ ካብ ማይ ክወጽእ ኮሎ እዩ ተቀዳማይ ግዜ ብኡዝ ዝሰመርኩ ፍቱ ወደይ ንዕኡ ስምዐው ኢሉ እግዚአብሔር አቦ ተዛረቦ አሜን ፍቱ ወደይ ዝበለሉ ማለት ንኻልኣይ ግዜ ድማ አቦ ድምጹ ካብ ሰማይ ዘስምዕ መዓስ እንደህርኢና ኢየሱስ ነቶም ሰለስተ ደቀ መዛሙርቱ ንጴጥሮስ ያዕቆብ ከምኡን ዮሐንስ ይዙናብ ከረን ምስ ደየበ ትርኢቱ ኣብ ቅድሚ ገጾም ምስ ተቀየረ ኣብቲ ዝተቀየረሉ ሰዓት ሽዑ አቦ በቲ ደመና ከም ዝተዛረቦም ንርኢ ንሳልሳይ ግዜ ድማ ኣብዚ ንሎም ነጽንዖ ዘለና
أبو نودو زاربو خلو نري مالتي أزي كاب سماي زمت أدمتي كم تي يسوس بعلو زبولو نتوم أبزور يزلو أمبر نعو زمت أدمتي كونا نامين يسوس دعمو معالتاوي كوين دمت أبو زسمع كبرون شو ميكون يسوس بعلو أب قطر سراسان أتي كاب سماي زمت أدمتي ما أنت آتاتهم كم زخون نجيروهم أتي دمت زملاختنا نأبو مسودو يسوس مهلاون بحق يسوس ود أملاخ كم زخونه آمين كم زخونه زملاختني قويتا يسوس إزدمت إزي ما أنت آتاتكم يزمت أمبر ما أنت يكونن كبلهم كلهم أنت يزبلهم زلو متى نسخاتكم أنا ودت هي أملاخ مخانك تأمنيو إزدمت إمس يزبلهم زلو توم أبو ما أنتو نودو ملاش كم زحابو زي فلتو نتي أبو زبلو بنتصور سامي كنسوم قاليهم نتي ني أبو دمتي نودي خبلهم كبلو خلو قاليهم دما نتي نودي نتي دمتسي ملاخ تزاريبو إلهم كزاربو خلو نري كم تعنتوي سلامنا تبلوز نبرسي تدمتسي عبز نقولاتهم يتسامعو أبوسي بقى تزاربوس نتصور قالي أبو نسم كاخبرو إلي قويتا يسوس كريستوس أليو أخبيري اللهو بحجون كاخبرو إلي تزاريبو نتسمعو دمتسقن بقى زدمتسي نوغديو زدمتسي ملاخي تزاريبو أبزبل أبكل تقوجل سبات خفلو خلو ينانري كابوتر سلاسان عالم سلاسان سلستان دمان تايلو فردي زا عالم زياء حجي بتحه جزاء زا عالم زياء حجي نوتسع خدر بيو عناون كام مدر العلم سبالكو نخلو نابايك السحبوه بغامي زم السلام موتا خمز موت كمال كتالو ميزي زبالي بلنا ويتايسو سنتايلو فردي زا عالم زياء حجي بتحهيلو اتفردي انتاي اندهر إلنا قدسان موت يسوس يتفردي اكزابير نا عالم بموت ودو يفريدوا يسوس عبكند نفس وكفنا سرحات أتنان بدلنا نجدن كموت اللوا نجزابير قال أبرومي شديش تإسران سلستن كزارب كلون تيزبل أصبحت أتسي موتي وهبت أجا أملاح جنا بخرسوس يسوس قويتانا نيزر عالم هيوتي سلتي قويتا أبزي أبكند عالم فردز أبولو اللوجي زي خمزبت أحيو أبزز الزارب زرلو آمين سيطان نيسوس نمسك الكوس دو خلو زسعارو يزمسلو موت يسوس جن أنوات سيطاني آمين دو بزد سبالكم قدسان موت يسوس أنو بقى موتنا يسوس كريستوس نمسك المخار ندابيلوس أنواتوي تفعاتوي اكزابير شم يبارك أبتنا يسوس موت ناكزابير لعولنت ناكزابير عبلالنت ناكزابير عبلالتنت يزقلت اكزابير سم يبارك موت يسوس يو نت ديابيلوس نزمنات بحيل قبيتو هيزو زنبرة زيناتو قزعات قفيفو اكزابير شمو بروفيغون سلازي خايو يسوس جزاء زعلم زي حجن وصع خدر بيلو بمنتاي زدر بي بموتون بتنسايون يسوس كريستوس غويتاي انا ون كام مدر العلم سبالكو نخلنا باي كسحبوي إلو زبالا غويتاي يسوسن بعر نزي انا مستسألكو انا مسموتكو نخلو العل كابولي مالت تايو كناي صلاي سراح بملؤ كفرسي ام مسقل اغزابير يمسكل حمام دي ام مسقل كسعاري معسرت دي ام مسقل كسعاري ناي حيطات عدادي ابو خدم ساسي مسقل ام مسقل كله خمزو دايو غويتا يسوس كريستوس ابزي زبسرنا زلو خبرن غويتا يكون كاب 34 ساعات 36 كزارب كله دما سلازي توم حزب نحناس كريستوس نزل عالم كم زنبر دعا كاب هج سمعنا نسحقنا كميلكها ودسب لعلكبل يقبؤوا يوتيوب زلوها تودسب كنتاواي يلوم ملسولو شعو يسوس غنا نقرب معلتات برهان اما اخلكم الله صلمات كيركبكم برهان كلكم تملالسو تبصلمات زملالس ناب زخدو ايفلطني دق برهان كتكونس برهان كلكم ببرهان امنو بلوم يسوس استزاريبو كاباتاتهم كيدو تحاب ابلنا غويتا يسوس بزعبا موتو مستزاربه اتوم سلمنتاي كموت كم لو زي فلطو نتي بزعبو تتصحف عصبيقوم زي فلطو حزبن تايلوم نحناس كريستوس نزل عالم كم زنبر دعا بهج سمعنا نسخاغن كميلكها ودسب لعلكبل يقبو يتبل زلها تودسب كنتاوايلوم كبلو خلو نري
ነቢ ኢሳያስ ብዛዕባ እዚ ኣቦ ካብ ሰማይ ዝመስከረሉ ኣብ ዝተፈላለየ ክፍልታት ጽሒፉ ኣሎ። ነቢ ኢሳያስ ጥራይ ዘይኮነስ ብዙሓት ብዛዕባ እዚ መሲሕ ኣቐዲሞም ብዙሕ ትንቢታዊ መልእኽትታት ኣብ መልእኽትታቶም ጽሒፎም እዮም። እንተኾነ ንኢየሱስ ከም መሲሕ ክቕበልዎ ስለ ዘይደለዩ እቲ ወዲ ሰብ ከንታዋዩ ማለት መን ኢኻ ንስኻ ክብልዎ ከለዉ ኢና ኣብዚ ክፍሊ እዚ ንርኢ ዘለና። ጎይታ ነዞም ማንነቱ ኣብ ሕቶ ምልክት ዘእቱ ክምልሰሎም ከሎ እንታይ ኢልዎም? ገና ንቑሩብ መዓልታት ብርሃን ኣብ ማእኸልኩም ኣሎ፣ ጸልማት ከይርከበኩም ብርሃን ከለኩም ተመላለሱ። እቲ ብጸልማት ዝመላለስ ናብ ዝኸዱ ኣይፈልጥን። ደቂ ብርሃን ክትኮኑስ ብርሃን ከለኩም ብብርሃን እመኑ ኢሉ ኣብ ምንታይ ደው ኢሎም ከም ዘለዉ ነቲ ደው ኢሎምሉ ዘለዉ መሰረት ከሪኦም ከሎ ንርኢ። ኢየሱስ ኣብዚ ብግልፂ ኣነ ብርሃን ዓለም እየ ዝብሎም ዘሎ። ኣብ ጸልማት ኢኹም ዘለኹም እሞ ናብ ብርሃን ናባይ ክትመፁ ይግባኣኩም እዩ፣ ብኣይ ክትኣምኑ ይግባኣኩም እዩ። ናብራኹም ኣብ ጸልማት ናይ ጸልማት ስለ ዝኾነ ናብ እትኸዱ ኣይትፈልጡን ኢኹም። ደቂ ብርሃን ማለት ደቂ ኣምላኽ ደቀይ ክትኮኑ ብርሃን ከለኩም ማለት መድሂን ዓለም ምሳኹም ከሎ በቲ መድሂን ዓለም እመኑ ዝብሎም ዘሎ ኢየሱስ ክርስቶስ ጎይታ እዩ። ኢየሱስ ይስምዐዎ ኣይስምዐዎ ነቲ ክፈልጥዎ ዘለዎም ሓቂ ምስ ነገሮም ካባታቶም ማለት ካብቶም ልቦም ዘትረሩ ኣብ ጸልማት ዝመላለሱ ብብርሃን ከኣምኑ ብብርሃን ክመላለሱ ፍቃደኛታት ዘይኮኑ ሰባት ካብኦም ክርሕቕ ካብ ገጾም ክኽወል ከለዉ ኢና ንርኢ። ኣብዚ ጎይታ ኢየሱስ ከም ዝተሓበ እዩ እዚ ክነንብቦ ፀናሕና ዝነግረና ዘሎ። ሓንሳብ ኣነ ንስኻትኩምን ነዚ ነገር እዚ ክንለማመዱ ኣዝዩ ሰናይ። ብዙሕ ግዜ ጠቕሶ ጎይታ ኢየሱስ ፈሪሕዎም ኣይኮነን ካብኦም ከይዱ ተሓቢኡ ነቲ ዝመጻሉ ዕላማ መታን ከምቲ ኣቦ ዝደልዮ ክፍጽም ስለ ዝደለየ ጥራይ እዩ። ብዙሕ ግዜ ካብዞም ብጀካ እምኒ ምልዓል ካልእ ዘይፈልጡ ኣይሁድ ዝሕባእ ነይሩ። ኣብዚ እውን ተመሳሳሊ ነገር ክገብር ከሎ ኢና ንርኢ። ኣይሁድ ብጀካ እምኒ ምልዓል ካልእ ዝፈልጥዎ ነገር የለ። ኣብ ምሳሌ 27:12 ከም ዝብል ቃል ኣሎ ኣስተውዓሊ ሰብሲ እከይርኢ እሞ ይሕባእ፣ ገርሕታት ግና ንቕድሚት ይኸዱ እሞ ብእቡ ይጉድኡ ይብል። እዚ ናተይ ዝፈትዎ ጥቕሲ እዩ። እዚ ጥቕሲ እዚ ኣብዚ ኢየሱስ ከይዱ ምሕባኡ ዘርእየና እምበኣር ክሳዕ ክንደይ ኣስተውዓሊ ከም ዝኾነ እዩ። ኣሜን። ዝረኣዮ ነገር ተዘይህሉ ነይሩ፣ ምስኦም ምጸንሐ ነይሩ። ጎይታ ግን ነቲ ኣብ ልቢ ሰብ ዘሎ ኩሉ ዝፈልጥ ስለ ዝኾነ ንኩሎም ሓዲጉ ካብ ገጾም ክሕባእ ከሎ ንርኢ። ጎይታ ንዓይና ኣኻትኩምን መስተውዓልቲ ይግበረና። ጎይታ ኢየሱስ ብነገር ኩሉ ይባርኩም፣ ጸጉኡ የብዛሓልኩም። ናይ ሎም መጽናዕትና ኣብዚኣ ወዲና ኣለና። ኣዳኩም ኣልዕሉ እሞ ጸሊና ሁንቲና